ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ከመይ ዋዕልኩም? ከመይ ሃደርኩም? ከመይ ኣምሺኹም? በጣም ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ዋዋዋዋዋ! ከምኡ እውን መርከብ ቦኒቷ ዝበሎ። ተጋዳላይ እንፈልጦ ኣሚኑ ሓሪኑ ካብ ልቡ በረኻ እንትወፅእ እዩ። ድምፃዊ መርከብ ቦኒቷ። ከምኡ ግን ብጣዕሚ ዘሕዝን ፍጻመ። ካብ ድንገታዊ ሞት ፈጣሪ ይምሓረና ደቂ ኣሎ። ኣብዚ ፎቶ ትሪእዎ ዘለኹም ህፃን ቆልዓ ሓደ ሓደ ግዜ ህይወት መሐጎሲ የልበልካዮ መሕዘኒ ኢኻ ይኾን ኢና። ንባዕኹም ድሮን መፅያ ኣብ ሰሜን እዚ ትወቅዕ ተላ እንደ ደገ ኣፍ ወደዮ ኢልና ልድምና ነብዐት ነይራ። ኣነ ድየ ዘይፈልጦ ጦርነት እንደየና ሕማቕ ምዃኑ። እዛ ትማሊ ወዳ ገቢራ ደም ነብዐት እስካዕ ሕዚ እኮ ደም ደም ትነብዕላ። እስካዕ ሕዚ እኮ ኣይደረቐን ንብዓታ። እስካዕ ሕዚ ትነብዕላ። ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪዲዮታት ተዘጋጅዮም እኒኡ። ገለገለ ሲ ካበይ እዮም ዝመልቁ ዘለዉ እቶም ሰባት? እዚ ፍላስፋ በሃሊ ሓውና ዝብሎ ዘሎ ጉድ ንስማዓዮ። ኣነ በዛ ወገነይ ዝሰማዕኽዎ ነገር የብለይን። ኦ ጎይታይ መዓረይ፣ ኣነ ዝበደልኩዎን ዝኣበስኩዎን ዝሰማዕኽዎን የብለይን። ይቅርታ፣ ጓል ማማ ኣይኮንኩን፣ ጓል ኣደዋ እየ። ጓል እዛ ምግቢ ክጋጊርኺ ጻሕኺ ሰሪሕኺ ውጺ። ሓፈት ደማ እግርኺ ክሰብረኪ እየ። ገዛ ከጽሪኺ ኣሕዋት ከምሲሕኺ ውጺ። ምን ሆነህ ነው? አቦ በእናትህ ምን ሆነህ? እኮ ላውራሽ። ልቀቀኝ። እኮ ታምራለሽ እንጂ ሌላ ነገር ነው የምትፈልገው ከእኔ ጋር? አይ፣ ስትቆጪ። ሌላ ነገር ነው የምትፈልገው? አይደለም። በቃ ተወኝ አልኩህ፣ ልቀቀኝ። እሺ። ንምንታይ ኢና ናይ ቆልዓ ስእሊ ኣብ ሶሻል ሚድያ ፖስት ንገብር? እዚኣ ክትምለሰለይ ዘይትኽእል ሕቶ ኮይናትኒ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ነጻ ወጺና ማለት ድዩ? መካረይቲ ትነፍሐሉ ክብላ ትነፍሐለኹ ኮይኑና ኣለዉ። አንድ ክፍል ይሉ በውስጧ ሻወር ሽንት ቤት የሌለባት በውጭ ሆና ትፈክራለች። ቅኔ ናደላላ። መካረይት፣ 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 መካረይት። እዚ ጠፎይ። እንታይ ድያ ተኢልኩም፣ ሰብ ኸ ከመይ ገይሩ ከቃጽሉ? ናይ ሰብ ህይወት ኸ ከመይ ገይሮም ከኽብዱ? ኣይኮነይ ድዩ? ዋ፣ ደሓን ደላ እዛ ዓዲ ክወጽእ ዶ ትምሳ? ሓንጎል ክወጽእ ይሕዝማ። ዋ፣ ኣታ ባዕለይ ባይ ተኣሲረ ነይረ። ባዕልኻ ኮንካይ? ናይ ምፍታሕ፣ ምፍታሕ ዝበሃል ነገር የለ ወድኖ። ኣሊለ ኣንታ ባዕለይ ገዛይ ከይትሕሸኒ ኣይረኣኻዮምን ሓንጎል። ኣምልጥ፣ ኣምልጥ። ይስዕቡኒ ኣለዉ። ይስዕቡኻ ኣለዉ እምበር ታማ ገብሩ። ኣታ ጠፊኤ። ከም ሊሎ ክቆልቡኒ እዮም ኣትምሳ። ሓንጎል ማለት እኮ እንታይ ይጥቀመሉ? ደሓን ኣታ ክሸይን እዩ። ጋዕናን ክፈርሲ። ገንጃር ኣፍ ጻሕዲ። ጣልቃም ኮይነ። ትፍለጥ። መን ሽምካ? ረዳእታ ዲኹም ክትብሉ ደሊኹም? ሓንጎል። ሓንጎልካ ትፍሰስ። መዝግቦ። ኣይዋይ። ግዳ። ጣቅመንታ። ኣብ ቀበሌ ትሰርሑ ሰባት ግን ናይ ህይወት ሰብሲ፣ ናይ መናእሰይ ህይወት ኣመሳቒልኩም። ብእውነት ኣመሳቒልኩሞ። ብትኽክል ከይሓስብ ኢኹም ትገብርዎ ዘለኹም። ኣብ ዓርሰ እምነቱማ ደካማ ክኾን ኢኹም ትገብርዎ ዘለኹም። ግደፉ እንዶ፣ ፍርሒ ትዝርው። እ? እና ወጣት ትግራይ ለለዎ ኩነታት ዶክተር ምዃን የለይ። መምህር ድዩ ዶክተር ሓደ እዩ። ላለይ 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 ላለይ። ኣይ ህይወት፣ ኣይ ህይወት። ቸላውዲያ። ኣሰይህ ላለይ። ኣይ ከቢድ ዝኾነ ህይወት ማርያምን። ብእውነት መንእሰይ በቃ ዘይድገም ኢኹም ትገብርዎ ዘለኹም፣ ዘይድገም። ዳኮናይ ኣብና እኒኦ ብሽቱ። ማስኪ፣ ባባ። ባባ፣ መናጢ። ነገር ተልሐደይ፣ በዝሊ፣ ባባ ተበለ። እንታይ ኢሉ? ምብላዕ ምስታይ ምሕላስ ዲካ ትፈልጥ? እየ ትሰልሕ። ስራሕ ኮሲነ ባባ ትደልፍ። ትደልፍ። ባባ፣ ትደርፍ። ሰልፍ እኮ ድምፂ እያ ዝርእዩ። ስማዕካ ይደርፊ፣ ስማዕካ ይደርፊ። ካብዛ ገዛ እዚኣስ ባባ ካብ ላዕሊ ዓው ዓው ዝብል ሰብ የለን። እሞ ዓው ዓው ምባል ምድራፍ ፈላለ ኮይኑ ባባ። ኣታ ሎሚ ዝደረፈ መዓስ ተሰሚዑ ኢሉ ዓው ዓው ዝበለ እምበይ? ዋይ። ይደልፍ ይብላ ኣለኹ ኣነስ። ሕደግዎ ነዚ ቆልዓ እንታይ ጌርኩም? ሱቅ ኣይመዓር። ትኽክል እዩ ባይዘወይ። እዝንና ዘደንቁሩ ሰባት እዮም እኮ ባይዘወይ ቫይራል ዝወፁ። ንእዝንና ዘይምቹ ድምፂ ዘለዎም ሰባት የደንቁሩና ይውዕሉ ኣለዉ። ቫይራል ናቶም እዩ ዝወፅእ። እቲ ቁም ነገር ዝሰርሐማ ምንም እኮ ይረኣየሉን። ኣይኮነይ ድዩ? ፍቕሪ ክኣኽለኒ። ሓይሊ ናይ ስምዒት ውሽጠይ ላንዶዶ ፍቕሪ ክኣኽለኒ ኣይትሕዝነኒ እንዶ። ኣመን ኣይትለውህ ንልበይ ኣይትብላዕ። ሃሞይ ትኹን በቃ ስለይ ኣይትጎዳእ። ሓይለይ ደክምሎ ጽቡቕ በዚሕኒ። ሃሞይ ትኹነለይ ፍቕሪ ክኣኽለኒ። ከምዚ ዓይነት ትብል ጓል ኣንስተይቲ ኣነ ለይ ደሊ እየ። ከምዚ ዓይነት ትብል ጓል ኣንስተይቲ ኣነ እውን እየ ዝደሊ ደቂ ዓበይቲ ማርያምን። ከምዚ ዓይነት ጓል ኣንስተይቲ ተሊኺ ያው ብውሽጢ ምፅሓፍ ትኽእል ኢኺ። እና እዚ ካራና እውን ናዝቕፅል መደበይ ክወስደኩም እሱ እውን ያዳ ፕራንክ ንቆጮ ፕራንክ ገይርዋ እኒአ። እስቲ ዝገርም ፕራንክ እዩ፣ ቅንጨ ቢለ ከርእየኩም። ምን ሆነ ነው? አዎ፣ በእናትህ ምን ሆነ? ብስሩ ይትቕንስ እንታ ሰብ እዚኣ ግን። ሌላ ነገር ነው የምትፈልገው ከእኔ ጋር? አይ፣ ስትቆጪ ሌላ ነገር ነው የምትፈልገው? አይደለም። በቃ ተወኝ አልኩህ፣ ልቀቀኝ። እሺ። ሰው ፊት አታዋርጂኝ፣ በእናትሽ። ልቀቀኝ እጄን። ስለማፈቅርሽ ነው እኮ የኔ። አንተ ምን ሆነህ ነው? ልቀቀኝ፣ ልቀቀኝ አልኩህ አይደል እንዴ? ያማል እንዴ? ፕራንክ ነው፣ ፕራንክ ነው። የምን ፕራንክ ነው ያትሉም? ጠብቀናል። ፍሬዘርን ጥራ፣ ጥራ። እሺ፣ ይቅርታ፣ ይቅርታ። እሺ። ምንም ቀለል ያለ ነው እንጂ፣ ቀለል ያለ ነው። አንቺ ቀለል ያለ ነው። ኣታ ብጥፊ ዓይነ የጥፋኺ። አይዞህ። ወዲ። ዓይነ ምን ተናገርሽ? ሶፍት ተምጻኤ ብሮ። ባይ ዘ ወይ ይኸውልህ፣ አንተ ብቻ አይደለም ፕራንክ የምታደርገው፣ እኛም ፕራንክ እናደርጋለን። ነጊርኩሞ? ዲምሽት። ታውቂ ነበር? ነጊርኩም ኢኹም ሰሪሕኩም ንዓይ ገለ ኢልኩም? ኣይ፣ ማርያም። ይኸውልህ፣ ታውቂ ነበር? አላውቅም፣ ግን ሳይክ ይሄ ልጅ ቴዲን ባለፈው ፕራንክ ያደረገው ልጅ አይደል አልኩኝ። ፈሊጣ ትካያ። አልመጣሁም እኮ እንደዚህ እላለሁ፣ እንዲህ እላለሁ፣ አመለጠ። እንዲህ። እና ብታውቂ በደንብ ለመጀመሪያ ጊዜ። ስለዚህ ፕራንክ አድራጊ ፕራንክ። ነግረውሽ ነዋ፣ ነጊርካ። ማርያምን አልነገሩኝም። ስትመጣ ፊቴን አይተሽ ነው? አየሁ። በቀደም ይኸውልህ ቴዲ ጋር ዛሬ ጎበዝ፣ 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 ቆጮ፣ ጎበዝ። ክንደይ ግዜ ማ ፕራንክ እንዳገርካ ሰብ ክትሕምም ያዳ ፕራንክ ኣይኮነ ድዩ? ሓደ ሓደ ግዜ ማ ከምዚ ዓይነት ምርካብ ለማ ተገቢ እዩ። ኣይመስለኩምን? እና ይቅርታ፣ ጓል ማማ ኣይኮንኩን። ጓል ኣደዋ እየ። ጓል እዛ ምግቢ ክጋጊርኺ ጸብሒ ክሰሪሕኺ ውጺ። ሓፈት ደማሊ እግርኺ ክሰብረኪ እየ። ገዛ ከጽሪኺ ኣሕዋትኺ ኣምሲሕኺ ውጺ። ናጋ ጓል መን እየ ክትብሊ? ዓዲ ሓሙኺ ከይድኺ ስታይ ኢኺ ክትብሊ? 10 ሰዓት ና ለይቲ ኮፍ ኣቢላ ደርሆ ተላምድኒ እያ ኣዕብያትኒ። ጓል ማማ ኣይኮንኩ፣ ኣይርድአን እየ ና ጓል ማማ ኣተዓባብያ ማለት እዩ። ደቂ ማማ እኒአኽን ግን ማለት እዩ። ዋ፣ 25 ዓመት ከመሊእኻ ሰብ ቅድሚ ሰብ ለለስ፣ መጎጎ እኮ ይኽእል እዩ፣ ጸብሕለ ይኽእል እዩ። ዋ፣ መን እዩ ክሓፍረልኺ? ማርያምን ኣነ እንዳፍሕፍር። ዋ፣ ኧረ ሼም እዩ። ዋላ ብሰራሕተኛ ይዕበይ፣ ዋላ ጓል ሃፍታም ኩኒ፣ ብዝለየገድስ 18 ዓመት ክካብ መላእኺ ድረስ ክትለምዲ ግዴታ። ግዴታ። ስኺ ናጋ ሓዳር ገይርኽስ መን እየ ክሰርሕ? ግዴታ። እሺ ብሰራሕተኛ ኣስርሒ። እንደ ለይኽእላ ሰራሕተኛ እኒአዋ። ጥዑም ድዩ ጥዑም ይበዓሉስ? ወርሒ ወፂኤን ወርሒ ለይግነያ ሰራሕተኛ ሰብኣይ ክዲ ይሰርሕልኽስ እንክመፅያ ገዛ ክትሰርሕልኺ። ማርያምን ምልማድ እንታይ እኒአዎ ችግር? ለይምልማድ እዩ ልሕፍር ክነግረክን ማለት እዩ ማርያምን። ዋ፣ ኧረ ማርያም ኢለክ ኣለኹ እግዚኣብሔር በቃ ልመዳ። ባይዘ እዚ ሓደ ነገር እንታይ ደይ ክናገር ደሊ መሲልኩም ቤተሰብ? ጓል ወዲዛ ሰበይቲ፣ ወዲዛ ሰበይቲ ዝበሃል ፀርፊ ብጣዕሚ ሕማቕ እዩ። ወዲዛ ሰበይቲ፣ ጓልዛ ሰበይቲ ዝበሃል ፀርፊ ብጣዕሚ ሕማቕ እዩ። ንምንታይ መሲልኩም? ኣዴታትና ክንደቦን ክንደዶን ኮይነን ስለ ዘዕብያና፣ ሓደ ሓደ ኣዴታት ማለት እዩ፣ ክንደቦን ክንደ ኣዶን ኮይነን ስለ ዘዕብያና ክብሪ ዝግበአን ኣዴታት ኣለዋና እየና። ወዲ ሰበይቲ ዝበሃል ፀርፊ ብጣዕሚ ፀሎ እየ። ጓል ማማ ዝበሃል ፀርፊ እውን ኣይምቸውንን ማርያምን። ምኽንያቱ ትዘልኩኹም እዩ። ክንደይ ኣዴታት ጀጋኑ እኒዋ፣ ብዙሓት ኣዴታት ጀጋኑ ስለ ዘለዋ ማለት እዩ ኣሕዋት። እና ወዲ ማማ፣ ወዲ ሰበይቲ፣ ጓል ማማ ዝበሃል ፀርፍታት እዚኦም ብጣዕሚ ዘየድልዩ ነገራት እዮም ብስሩ ፍፁም ማለት እዩ። እና ንቐፅል። እና እዚ ካራና ናብ ዝቕፅል መደበይ ክወስደኩም፣ እሱ ግን ብጣዕሚ ዘሕዝን ፍጻመ እዩ። እስቲ እዚ መደብ ክጋብዘኩም። ካብ ድንገታዊ ሞት ፈጣሪ ይምሓረና ደቅኖ። ኣብዚ ፎቶ ትሪእዎ ዘለኹም ህፃን ቆልዓ ሓደ ሓደ ግዜ ህይወት መሐጎሲ እየ ዝበልካዮ መሕዘን ኢኻ ይኾን ኢና። ሃምቲ ዓበይቲ ሚድያታት ልዝግብዎ ለለዉ፣ ኣብቲ ፎቶ ለሎ ህፃን ቆልዓ ተመሪቑ ኣብ ምረቕኡ መዓልቲ ልምረቓ ተባሂሉ፣ መቸም ምረቓ ቀደም ሎሚ እዩ ላተዛሓለመ ኮይኑ እምበይ፣ ና ቀደም ምረቓ ሰብ ትምረቕ ተሎ ብጣዕሚ ሰፊሕ እዩ ድግስ ልግበር ነይሩና። ኣብቲ ልነብረሎ ጎንደር ከባቢ እዩ ልነብር እሱ ለለ ልምረቑ ተባሂሉ ልተገዘአ ብዕራይ ወጊእዎ ህይወቱ ሓሊፉ። ልሓጎሰይ ልበሎ ልሓዘኑ ኮይኑ፣ ልሓጎሱ ልበሎ ደስታ ልሓዘኑ መውዐሊ ኮይኑና። ሓደ ሓደ ግዜ ህይወት እንታይ እዩ፣ መሐጎስየ እዩ ልበልካዮ ነገር ኩሉ ሓዘን ሒዝልካ ክመፅእ ይኽእል እዩና። ኩሉ ግዜ ፈጣሪ ላ ኣመፃፅኣይ ሃም ሌባ እየ ማለት፣ ብዚ መዓልቲ ክመፅእ እየ ይብለካ እዩ። ሌባ ትመፅእ ተሎ ፈጣሪ ትመፅእ ተሎ ብዚ መዓልቲ ክመፅእ እየ ኣይብለካ ኢና። ኩሉ ግዜ ላ ፈጣሪና ዝግጁ ኮይና እንንበር ክብለካቶም ይደሊ። ምኽንያቱ እዚ ምድራዊ ህይወት እዩ። መቸኹም ተተመችኩም ሼር ግበሩሎም። ንክሰናይ ተዋርሱ። ብጣዕሚ ዘሕዝን ነገር፣ እዞም ቤተሰብ ሲ ናይ ሓጎስ ዳስ ተኺሎምስ ናይ ሓዘን ክቐይር ዝዳስ ብጣዕሚ ልብኻ ዝነክእ ማርያምን። ብእውነት ካብዚ ይሰውረና፣ ካብዚ ይሰውረና። ሕዚ ተፈጢሩ ዘሎ ትግራዋይ ማለት እዩ። ሕዚ ተፈጢሩ ዘሎ ሽንታም ዝኾነ ትግራዋይ ብትኽክል ማለት እዩ። ሽንታም። ኣይ፣ ኣታ ኢኻ እስኻ ኸ ብጣዕሚ ይጸግበለ እዚ ወዲ እዚ። ትግራዋይ፣ ትግራዋይ። እንታይ ዲኻ እስኻ ባዕልኻ ብስሩ? እንታይ ዲኻ? ትግራዋይ ኮንካ ዲኻ እስኻ ባዕልኻ? ዲኻስ ባንጋሊ ኢኻ ወይስ ዶም ኑናኛ ሉል እኒኦ እሶም ኢኻ? ህንዳዊ ዲኻ? እ? ናይጀርያዊ ዲኻ? ገረና እስቲ። ጋምቤላ ዲኻ? ኣበይ ኢኻ? ወይስ ፓኪስታናዊ ኢኻ? ተኸኸኮብ ኢልካና። ንዓስቲ እቲ ዓድኻ መጀመርያ፣ ዓድኻ ማእተ ዳሕና እዩ። ዓድኻ እተሞ ጻውዒት ተቕርብ። ተሪኣ ለስኻ ኾንካ ቅርሺ ትሰዲ፣ ሓና ንልዕሊ ክዲ። ዋኛ ፍሪክ። ኒኻ መንከስ ኣድጊ። ኪድ ድያኻ ኣስተኻኽል። ዓጎርያ። መጀመርያ ምጻእ ናብ ዓድኻ። ኣፍኻ ንምኽፋት ክትዕመልካ ኣብኡ። እንታይ ወዲ እዚ ማይም ጸሓፍ ሓደ ቁጽሪ። ኣይ። ባይዘወይ፣ ኣብ ደገ ኮይንካ ቀሊል እዩ ምዝራብ። ኣብ ደገ ኮይንካ ደስ ዘለኒ ዘረባ ክዛረብ ይኽእል እየ። ምኽንያቱ እስካዕ ዘይረኸበትኒ ድረስ ብኣፈይ ምዝራብ ምንም ዓይነት እንትን የብሉን፣ ዝኸብድ ተኣምር የብሉን። ስለዚ መጺኻ ኣብ ትግራይ ኮንካ፣ ኣብ ግንባር ኮንካ ትትዛረቦ ዘለኻ ዘረባ ተዛረብ። ኣነ በቃ ክቕበለካ እየ ሽዑ። ኣነ ኣብ ግንባር ኮይኑ ዝዛረብ ሰብ ክቕበሎ እየ። ተዘየለ ግን ሲ ኣብ ርሑቕ ኮንካ ወይ ከዓ ኣብ ግልስካ ኮንካ ሲ ከምዚ ዓይነት ዘረባ እናተዛረብካ፣ ሞራል ሰብ ኣይትድሃል። ከም ሕልፊ ትግራዋይ ፈታዊ ትምሰል። ብእውነት ኣነ እስቲ እዚ ካብ ራና እውን ተወሳኺ መደብ እኒአ ብዛዕባ እዚ ጉዳይ እዚ ክጋብዘኩም። ቲክቶከራት ትግራይ፣ ብሓደ ግዜ ብሓደ ድምፂ፣ ናብ ናይ ትግራይ፣ ዝዘመትሉ ምኽንያት፣ ማለት ንትግራይ ከም ዝሓለይቲ መሲሎም፣ ነዶ ትግራይ ከም ዝሓለይቲ መሲሎም፣ ዝገበርዎ ኣብዚ ናይ ዝሓለፈ ማለት ብሓደ ግዜ ኣብ ዝገበርዎ ኩነታት ዋና መልእኽቱ ናይ ብልጽግና ባዕረስ። ኣይ፣ ናማኒ ደንቆሮ ምዃንካ እኮ ምንጋር ይመድለየካ እኮ። ካብ ኣፍካ ምርዳእ ገለ ይመድለየና እዩ። ስኢልካ እዚ ቪድዮ ከፊትካ ስቕ ተትብል ገጽካ ፍሉጥ እዩ ደንቆሮ ምዃንካ። ኣንታ ጅንጅል ምስ ጭቁ። ንስኻ ህንዲ ርዕዖም ህንዲ ሕጻቦም ኣይሰራሕኻ ኢሉ ዝዓዲ ነግረካ። ሕደጎ ስኻ እሞ እዚ መንግስቲ ተውእሎ ኣሎ ህንዲ ናይ ኣምሮ ኣይሰርሕ ኢሉ ዝዓዲ። ክነግረካ ህንዲ ርዕዖም የለካ ኣለኹ። ጭራሽ ምስ ፖለቲካ እንዳሒዝካ ገለ ርእሶም ከድኑ ገለ ገለ ኣይትጎሮም። በቃ ንምንታይ? ናይ ሰዓትና ዲሞክራሲ እና ሰላምና ብነፃነት ኩሉ ሰብ ብሶሻል ሚድያ ሃም ከይፉ ኣብ ወሊድ ክናገረሉ ዝኽእል ሰዓት እዩ። ንስኻ ተናጊርካ ምንም ተምፅኣሎም ተኣምር የልካይ። ሓደ ግለሰብ ኢኻ። ተረዲእካ ድዩ? ብምቕፃል ለለ ማለት እዩ። ምንም ልበልዎ ነገር የለይ። በቃ ሰላም ሃውና፣ ሰላም ጎርና ኢልና ስለተናገርና፣ ምስ እገለ ፓርቲ፣ ምስ እገለ ፓርቲ፣ ሕደጎ፣ እዚ ድሕር ዝና ቀደም ነበረ፣ ዝና ኣተሓሳስባኹም፣ ዝብል ባንዳ ገላልካ ሰብ ርእሱ ክደን ምግባር ገለ ገለ፣ ሕደጎ እዚ፣ እታ ዘረባቢ ማለት እዩ። ካልኣይ ትምህርቲ ተሃልዮ ቀረባኻ ትምህርቲ ኽድ፣ ኣብ ጥዑይ ዓዲ ኢኻ እኒኤኻ መስለኒ ተተጋጊና። ትምህርቲ እንዶ ኽዲ፣ ተምሃር እንዲ። ካብ ተኻኽ ካብ ተብለና። ገሲጥካ ካብ ተዋግዕ፣ ትምህርቲ ኽድ። ተምሃር። ብእውነት ተምሃር። ብእውነት ፍልጠት እኳ ትረክብ። ቁም ነገር እየ። ትሕዝ እኳ ፍልጠት። እቲ ሕብረተሰብ ወይ ከዓ እቲ መንእሰይ እዚ ሲ ኣንሕና ዝሓለፈ ኹናትን ጦርነትን ይኣኽለና እዩ። ንውስኾ ጦርነት የብልናን። ዘይኣመናሉ ኣይተቃልሱና፣ ኣብ ዘይኣመናሉ ዕላማ ኣይተሳትፉና እዩ ኢሉ። ካሊእ የበለይ። እዚኣ ብምባሉስ ኸመይ ገይሩ እዩ ደደብ ዝኾን? ኸመይ ገይሩ እዩ ናይ ብልጽግና ተለኣኣኺ ዝኾን? ንመሰሉ ዝተዛረበ ሰብሲ ኸመይ ገይሩ ናይ ብልጽግና ተለኣኣኺ ክኾን ይኽእል? ወይ ከዓ ናይ ብልጽግና ደጋፍስ ከመይ ገይሩ ክኾን ይኽእል? ኣረዱኒ ኣሕዋት። ብእውነት ኣረዱኒ። ኣነ ናይዚ ኣተሓሳስባ ግራ ዝኣተወኒ ሰብ እዩና። እስቲ ኣብዚ ጉዳይ እዚ ንስኹም እውን ሓሳብኩም ኣብ ኮመንት ሃብሉ ኢኹም። እና ንቐጽል። ንምንታይ ኢና ናይ ቆልዓ ስእሊ ኣብ ሶሻል ሚድያ ፖስት ንገብር? እዚኣ ክትምለሰለይ ዘይትኽእል ሕቶ ኮይና። ኣብዚ ሰዓት እዚ AI በፂሕዎ ዘሎ ኣድቫንስ ለቨል ብጣዕሚ ሃይ እዩ ኮይኑ ዘሎ። ናይ ቆልዑ ስእሊ ወሲዶም ንሕማቕ ነገር ዝጥቀምሉ በዚሖም ኣለዉ። ክሳብ ኣብ ዜና ወፂኡ ዝነበረ ኣብ ቅድሚ ክልተ መዓልቲ ኣብ ናይ ውቂ AI በፂሕዎ ዘሎ ቴክኖሎጂ ስእልታት ናይ ቆልዓ ካብ ኢንስታግራም ድዩ ካብ ቲክቶክ ድዩ ካብ ጉግል ድዩ ወሲዶም ነቲ ናይ ቆልዓ ስእሊ ከም ድላዮም ተዋውዮም ንሕማቕ ዝጥቀምሉ እዞም ናይ ቆልዓ ምፍታው ኣመል ዘለዎም ሰባት ይጥቀምሉ ኣለዉ። ፕሊዝ ኣሕዋተይ፣ እንድሕር ተኻኢሉ ነቶም ደቅኹም ፖስት ክትገብርዎም ከለኹም ብለሪንግ ወይ ከዓ ዝኾነ ነገር ገጾም ሸፊኖም ከም ዝገብሩ ትገብሩ። ተተኻኢሉ ማለት እዩ። እዚ ኣነ ኣይሰማማዓን ናይ ጠቕላላ ስእሊ ናይ ቆልዓ ፖስት ምግባር፣ ቢኮዝ ኣገዳስነቱ ብዙሕ ኮይኑ ይረኣየኒ። ህፃውንቲ እዮም፣ ናቶም ፕራይቨሲ ክዕቀበሎም ኣለዎ በሃልቲ እየ። ቀፂለ ዘፍርሕ ዝረኣኽዎ ኣብ ሚድያ ማለት እዩ፣ ናይ ቆልዓ ስእሊ ብዘይ ፍቓድ ናይቶም ወለዲ ፖስት ይግበር። እዚኣ ከዓ ቢግ ኖ እያ። ብዘይ ፍቓደይ ውላደይ ፖስት ክግበር ኣብ ሶሻል ሚድያ ኣይደልን። ገለ ገለ ሰባት ንሕማቕ ኣይኮኑን ዝሓስብዎ። ወዲ ሓወይ እንድዩ፣ ወዲ ሓፍተይ እንድዩ፣ ወዲ መሓዛይ እዩ ኢሎም ስኢሎም ኣብ ሚድያ ፖስት ይገብርዎ። እቶም ሰባት እዚኦም ብሕማቕ ኣይኮኑን ፖስት ዝገብርዎ ዘለዉ። ግን እቲ ናቶም ኢንተንሽን ወላ ሕማቕ ኣይኹን፣ እቲ ካልእ ሰብ ዝሪኦ ዘሎ ነቲ ስእሊ ግን ኢንተንሽኑ ስለ ዘይፈልጦ ኣነ ናይ ውላደይ ስእሊ ኣብ ምንታይ ይኣትሉ፣ ኣብ ምንታይ ይበጽሓሉ ኣይፈልጥን። ብፍላይ ደፍርሓካ ነገር ድማ ሓደ ናይ ቆልዓ ስእሊ ፖስት ምስ ተገብረሲ እቲ ሼር ዝበሃልን እቲ ሴቭ ዝግበርን እንድሕር ርኢኹሞ ብጣዕሚ ብዙሕ እዩ። ካብቲ ላይክ ዝተገብረ ነታ ቪድዮ። እዚኣ ተፍርሐኒ ነገር እያ። ናበይ ሼር ይግበር ኣሎ እዚ ቪድዮ? ንመን እዩ ሼር ዝበሃለሉ ዘሎ እቲ ስእሊ ናይቲ ቆልዓ? ላይክ፣ እዚ ኸኣ የፍርሓኒ። ስለዚ ተተኻኢሉ ኣሕዋተይ፣ ፕሊዝ ናይ ውላድኩም ስእሊ እንድሕር ደኣ ፖስት ክትገብርዎ ዘይደለኹም ምኾንኩም፣ ነቶም ዝስእልዎም ዘለዉ ሰባት ምስል ናይ ውላደይ ስእሊ ኣነ ኣብ ሶሻል ሚድያ ክርእዮ ኣይደልን ኢልኩም ክትነግሩ ኣለኩም። እቶም ትጥቅዑ ኸኣ ብዘይ ፍቓድ ናይ ወለዲ ፖስት ኣይትግበሩ። ፍቓድ ክትሓቱ ኣለኩም። ስእሊ ፖስት ክገብሮ ክእል ድየ ክትብሉ ኣለኩም። ኣገዳስነቱ ይረኣየኒ ግን ሓሪፍ ዝኾነ ሓሳብ እዩ። ብእውነት ሓሪፍ እዩ። ፍቓድ ምሕታት ማለት ጽቡቕ እዩ። ችግር ዘለዎ ኣይኮነ። ዘጽልእ እውን ኣይኮነን ፍቓድ ምጥያቕ። እና ፍቓድ ጠይቕና ንዘርግሕ። ሰላማት ጋይስ፣ ኣብዚ ዝሓለፈ ቪድዮ ዝሰራሕክዎ፣ ንስኹም ስለና ጦርነት ኣይትፈልጡ ኮይንኩ ኢልኩም ተናገርኩም ኢኹም። ኣነ ድየ ጦርነት እንደገና ሕማቕ ምዃኑ ዘይፈልጦ? ኣነ ድየ ጦርነት ብጣዕሚ ሕማቕ ምዃኑ ዘይፈልጦ? ጦርነት እንደገና ሕማቕ ምዃኑ ንክፈልጦሲ ወይ ኢደይ ወይ እግረይ ወይ ርእሰይ ወይ ዓይነይ ተወቂዐ ክመጽእ እኒአኒ? ዋ፣ ጦርነት እንደገና ሕማቕ ምዃኑ ስለ ኣይትነግሩኒ። ጦርነት እንደገና ሕማቕ ምዃኑስ ባዕለይ ይፈልጦ እያ። ጦርነት ንነይ ደምለ ንዓ እዩ። ምኽንያቱም ወዳ ደሃዩ ስኢና፣ ደሃዩ ስኢና፣ ወደይ ይህሉ ዶ ኣብ ልዕሊ መሬት ናለት እናተጨነቐትሉ ኣብ ዝነበረት ሰዓት ወረቐት ተሰዲድልና። ኣብ ሚሌ እግሩ ተወቒዑ ብብሬን ወረቐት ተሰዲድልና። ሃምዚ ኢለ ተወቒዐ መፅየ እሞ መፂኹም ረኣያኒ ዝብል። ክንሪኦ ከይድና ግን፣ ልሕል ኢሉ ነበሮ፣ ሮንድ ነበሩ፣ ልሕል ኢሉ ነበሩ ዋርድያታት ኣይነእቲ፣ ውቓዕቲ ሕዚ ምርኣይ ኣይከኣል እዩ ኢሎምና ምእታይ ኣዊምና እኮ፣ እኔ እኮ ደገ ኣፍ ኮይና፣ ዋይ ወደይ እሞ በቃ ብህይወት ስለዘየለ እዩ ኢላ እኮ ደምና ነብዐት። ኣነ እናረእኹዋ ነይረ ኮፍ ኢለ፣ ኣነ ምስኣ እናነባዕኹ። ድሮን መፅያ ኣብ ሰሜን እዝ ትወቅዕ ተላ፣ እነ ኣብ ደገ ኣፍ ወደይ ኣርኢ እናበለት ደምና ነብዐት ነይራ። ኣነ ድየ ዘይፈልጦ ጦርነት እንደየና ሕማቕ ምዃኑ? ዋላ ንባዕለይ ኣይጋደል እኮ፣ ኣብ ኣቦይ ርእየ እየ ጦርነት እንደየና ሕማቕ ምዃኑ። ኣብ ጸለምቲ ብጣዕሚ ተወቒዑ መጺኡ እንዳለ ሙሉእ ነብሱ ሓጭም ብሓጭም ኮይኑ እኮ ብቕርሹ እዩ ኣውጺእዎ። ቅርሺ ዓቕሚ ስለ ለለዎ እሱ እሺ ብቕርሹ ኣውጺኡ። እዞም ቅርሺ ደይብሎም፣ እዞም ዓቕሚ ደይብሎም ከ ኣበይ ሓኪምክዎም? ኣበይ ቆልዓ ሒዝኩም ርኢኹምዎም? እስካዕ ሕዚ ለይተሓከሙ፣ እስካዕ ሕዚ ኣብ ርእሶም፣ ኣብ ዓይኖም፣ ኣብ እግሮም፣ ኣብ ኢዶም ሓጭን ደይወጾም እኮ እኒአው። ለለዎ እኮ እሺ ብቕርሹ ኣውጺኡ ኣብ ናግሊ ኸይዱ። ደይብሎም እኮ ኮፍ ኢሎም እኒኡ ንመንግስቲ ዝጽበ ኣለዉ። ናጋሎም ንሕከም ናበሉ እናሃለዩ እሶምስ ካልኣይ ጦርነት ተባሂሉ፣ ካልኣይ ጦርነት ተኣዊጁ። ንምንታይ? ዋ፣ ኧረ በይዛኹም ሕደጉ፣ በይዛኹም። ዋ፣ እዛ ትማሊ ወዳ ገቢራ ደም ነበዐትስ እስካዕ ሕዚ እኮ ደም ደም ትነብዕ ኣላ። እስካዕ ሕዚ እኮ ኣይደረቐይ ንብዓታ። እስካዕ ሕዚ ትነብዕ ኣላ። ትማሊ መላምል ደቃ ገቢራ እስካዕ ሕዚ ደም ትነብዕ ኣላ። ንብዓታ ለይደረቐ ሳሚ ኢልኩም ካልኣይ ጦርነት ትብሉ። ንምንታይ? ኧረ በይዛኹም ኣቱም ትማሊ ትደርፉ ነበርኩም፣ ንሓሪ እናበልኩም፣ ንበገስ ትግራይ ሃገር ትኾን እያ እናበልኩም እናደረፍኩም ዝነበርኩም ኣበይ እኒኦኹም? እኒ ትምኒት ወልዳይ፣ እኒ ሸዊት መዝገቦ፣ እኒ ኤፍሬም ኣማረ፣ ብዙሓት ብቻ፣ እነ ብርሃን ገረመድሂን ኣበይ እኒኦኹም? ሃመይ ኢሉ ትማሊ ነይርኩምስ፣ ትማሊ ንኽድ ንበገስ እናበልኩም ነበርኩምስ ተኾንኩም ሕዚ ህዝቢ ትግራይ፣ መንእሰይ ትግራይ ትግፈፍ ተሎ ተኾንኩም ድምፅኩም ኣጥፊእኹም፣ ተኾንኩም ሃለዋትኩም ኣጥፊእኹም። ኣሕና ኢና እኮ ኣብ ሶሻል ሚድያ ንነጥፍ ሰባት ኢና እኮ ንህዝብና ድምፂ ንኾኖ ንኽእል። ኧረ ሕደጉ በይዛኹም፣ ሕደጉ። ኣቱም ደረፍቲ በይዛኹም ድምፂ ኩንዎም። ኣቱም ዩቲበራት፣ ኣቱም ቲክቶከራት ሕደጉ። ኣሕና ድምፂ ለይኮንናዮ ለህዝብና ማንም ድምፂ ክኾኖም ኣይኽእል እዩ። በይዛኹም ናጋ ንጉ ሓውና ወይ ኣሓፍትና ምስ በፅሐ ካብ ወይ ኣነ ብሐዚትና ድምፂ ንኹኖም ለሕዋትና። በይዛኹም መንቲ እኖ ትግራይ፣ እኖ ትግራይ እኮ ትፈልጥዋ ኢኹም፣ እንደየናይ የዋህ ምዃና። ለለዋ ነጊፋ ልትብል እኖ እኮ እያ። ሕዚ ኢና ልትልምንላ፣ ሕዚ ኢና ፍቆዶ ፅርግያ ልትንከራተትላ እኮ፣ እዛ ትማሊ ነጊፋ ልትብል እኖ እያ። ኧረ ሕደጉ በይዛኹም፣ ሕደጉ። ብማርያም፣ ብማርያም፣ ብመላእኽቲ ተሰማዕኩምና፣ ብኻሊእ ስም ስማዒኩም ኣዊኹም፣ ሸይጣን ግዲ ሰፊርኩም ኣብ ርእስኩም። በይዛኹም ሕደጉ። ኣቱም ደረፍቲ፣ ኣቱም ቲክቶከራት፣ ኣቱም ዩቱበራት፣ ለበይዛኹም ድምፂ ኩንዎም፣ ንህዝቢ ትግራይ ድምፂ ኩኑና፣ በይዛኹም። ዋ፣ ኧረ በይዛኹም ሕደጉ። መናእሰይ ለ በቃ ኣይትውፅኡ። እስኪ ኣብ እንዳ ሻሂ፣ ኣብ እንዳ ቡና፣ ኣብ ሆቴል እክብ ኢልኩም እስኪ ኣይትረእይዎም። ሃምዚ እክብ ኢልኩም ትረእይዎም ተለኹማ ደም እዩ ዓይኖም ንመልእ። በይዛኹም በቃ ዝግፋ ለባዕልና ኢና ንከላኸሎ ንኽእል። ተኽኢልኩም ካብ ገዛኹም ኣይትውፅኡ። ስራሕ ለለኩም ዶ ካብ ስራሕኩም ላብ ገዛኹም በይዛኹም ብጊዘኹም በቃ ኣይተምሹ። በይዛኹም ኣቱም ደረፍቲ ግን ድምፅኹም ሕደጉ። ትማሊ ሆ ሆ እናበልኩም ነይርኩም እንታይ እዛ ቆልዓስ ክንድዚ በላሕ ዘይትመስለኒ ነይራ። እዛ ቆልዓስ እስካዕ ክንድዚስ በላሕ ኣይትመስለኒ ነይራ። ብእውነት ጀግና። እና ሓንቲ ነገር ካብዛ ቆልዓ ተመቸወትኒ ሓሳብ እንታይ ድያ? ደረፍቲ ኣበይ ኣለኹም? ደረፍቲ ትግራይስ ኣበይ እኒኦኹም? ከምቲ ዝበለቶ ንዓ ውፈር፣ ንዓ ተበገስ፣ ሕደግ ውረድ ዘይበልኩሞ የለን፣ ዘይደረፍኩሞ የለን። ሕዚ ስለምንታይ ስለ ሰላም ዘይትዘፍኑ? ስለ ሰላምሲ ስለምንታይ ዘይትዝምሩ? ምስ ህዝብኹም ድምፂ ዘይትኾኑ ሕዚ? ምስ መንእሰይ ድምፂ ዘይትኾኑ ሕዚ? እንዴ፣ ነቲ ውድብ ዲኹም ትደርፍሉ ነይርኩም? ነቲ ፓርቲ ዲኹም ትደርፍሉ ነይርኩም? ጥያቄ ዝፈጥር ነገር እዩ። እና ምስ ህዝብኹም ሕዚ ድምፂ ትኾኑሉ ሰዓት እዩ። ነቲ ህዝቢ ድምፂ ተስምዑሉ ሰዓት እዩ ነይሩ ሕዚ። እቲ ህዝቢ እዚ ይኣኽሎ፣ ታዶ እዚ ይኣኽላ፣ ተቦ እዚ ይኣኽሎ፣ ደጊም ርእሱ የቕንዕ ትብሉሉ ሰዓትሲ ሕዚ እዩ ነይሩ። ኣይኮነን ድዩ? እዩ። እና ናይ ታሪኽ ተወቀስቲ ከይትኾኑ ድምፅኹም ኣስምዑ። ድምፅኹም ኣስምዑ። ኣብ ጎኒ ህዝብኹም ደው በሉ። ደረፍቲ፣ ደረፍቲ ተጋሩ። እና ገለገለሲ ካበይ እዮም ዝመልቁ ዘለዉ እቶም ሰባት? እዚ ፍላስፋ በሃሊ ሓውና ዝብሎ ዘሎ ጉድ ንስማዓዮ። ኣነ በዛ ወገነይ ዝሰማዕኽዎ ነገር የብለይን። ኦ ጎይታይ መዓረይ፣ ኣነ ዝበደልኩዎን ዝኣበስኩዎን ዝሰማዕኽዎን የብለይን እሞ ከይትልክመኒ ጎይታይ መዓረይ። ብዝኾነ ክቡራት ኣሕዋት ኩላህና ዓገብ ክንብል መታን ነዛ ቪድዮ እዚኣ ላይክ ምግባር ኣይትረስዑ፣ ከምኡ እውን ሪፖስት ግበርዋ። ለንዘበን ካብ ገለ እዮም ተፈቲሖም ተለቒቖምና ዘለዉ። እስከ ንስማዓዮ እንታይ እዩ ዝብል ዘሎ። እግዚኣብሔር ስለ ዝረኣኽዎ እየ ሕጂ ዝኣምን። እግዚኣብሔር ግን ሰራዊት ስኢኑ ኣይረኸበን ክሳብ ሕጂ። ንሕና ዲና እቶም ሰራዊት ክንከውን ዝግባኣና ነይሩ? ክንከውን ዝግባኣና፣ እወ። ንስኻ እቲ ናይ መወዳእታ ፍላስፋ ዲኻ? ያ፣ እወ። ኣብ ዓለም? እወ፣ ኣብ ዓለም ናይ መወዳእታ ፈላስፋ እየ። ካብ ኩሉ ሃይማኖታት ርእየሲ ኩሉ ጌጋታት ጸኒሑኒ። ቦርን ኤጌንሲ ዋን ሓሊፈ ኣለኹ ማለት እዩ። ቦርን ኤጌንሲ እንታይ ይኾኑ ኣለዉ ኣሕዋት? ዝጎደና ግን ኣነ ቦርን ፐርፌክት። ኣብቲ ሃይማኖታት ድዩ ጌጋ ጸኒሕካ ዋላስ ኣብቶም ተኸተልቶም? ኣብቲ ሃይማኖት ጌጋ። ንኣብነት? ሃይማኖት ስለ ኣነ በቲ ኣነ ሕጂ ኣርባዕተ ሰማይ ርእየ ኣለኹ እዩ ማለት እዩ። ዓኮራ ዘይከደነት ምድሪ ስለ ናቕፋሲ ልዕሊ ዶላር ትመጽእ። እግዚኣብሔር ኣብዚ ኣሎ ምሽ? ብድሕሪ መን ስራዕ? ህዝቢ ኤርትራ ስራዕ። ኖ። እንታይ ኮይኑ ህዝቢ ኤርትራ ድሕሪ እግዚኣብሔር ክስራዕ? ስደተኛታት ኣይኮና። ንሕና ኤርትራውያን ልኡኻት ኢና። ተልእኾ ኣለና። ንሃዋርያ ቅዱስ ጳውሎስ በተሓሳስባ ይበልጾ እየ ክትብል ሰሚዐካ። ኤርትራዊ ብምዃነይ ጥራሕ ክበልጾ ይግብኣኒ። እግዚኣብሔር ሓሳብ ልብኻ ከስምረልካ ኣሜን። ጽልየልካ ኣነ ኸኣ። እስራኤላውያንሲ ኤርትራውያን እዮም ነይሮም እምነት ኣለኒ። እስራኤላውያን? ያ፣ ከምኡ ዝብል እምነት ኣለኒ ንዓይ። ካበይ ዝመፀ እምነት እዩ እዚ እምነት? እግዚኣብሔር ከምኡ እዩ ዝብለኒ። ኦኬ። ምክንያቱ ሰምዑ ድምፂ ኣለካ። ሓቅኻ። ካላንደር ኣለኒ። BC and AC ኢለ ከዓ ቆፅር። ቢፎር ኮሮና፣ ኣፍተር ኮሮና ማለት። ሃይማኖታዊ ሰብ ዲኻ? ቁሩብ ሓሊፈ ኣለኹ ማለት እዩ። ንሓቂ ረኺበ ሓቂ። ሃይማኖትስ ሓቂ ረኺበስ ሓዲገዮ ኣለኹ። ኣቱም ሰባት እንድሕር ቀኒና ዘይንሰምዖ ጉድ እኮ የለን። ካበይ እዩ መፂኡ እዚ? ካበይ እዩ መፂኡና? ኣረ በጃኹም ዓገብ በሉልና ነዚ። ወይለ ክልተ ሸዋዕ ማጨለት የድልዮ ኣሎ። ወይለ ሰለስተ ንገብረሉ። ሰለስተ ሸዋዕ በቃ ማጨለት የድልዮ ኣሎ ሰብዚ። ኣይመስለኩምን እንዴ? ካበይ እዩ ኣምሊጡ ወፂኡ? ደንጊፅካ ትሕግዛ ኣለኻ። ኦኬ፣ ሰብ ደንጊፅካ ክትሕግዞ ፀገም የለን። ንስኻ ግን ደንጊፅካ ኢኻ ትሕግዛ ዘለኻ። ሰበይትኻ ንክትከውን ወይ ንካልኦት ገዲፋ ናባኻ ሕራይ ንክትብሉኻ ትሰድድ ዘለኻ። እንተ ደኣ ቃል ኪዳን ከይኣሰርካ ገለ ትሰድድ ተኾንካ ግን፣ ተጠሊማካ ፅባሕ ንጎፍ ማለት እንታይ ኢኻ ኢልካ ዋላ ነብስኻ ክኸውን። ስለዚ፣ እዛ ዘረባ ብዙሕ ትደጋገም ስለ ዝኾነት ሓደራ ማለት ቃል ኪዳን ከይኣሰርካ፣ ገለ ገንዘብ ብዙሕ ትሰድድ ተኾንካ ገለ ማለተይሲ፣ ዋ፣ ገንዘብኩም ክንዛረብ ኣይንኽእልን ግን እንቀበሎ። ናይ ውሑዳት ሰባት እዩ ብሶሻል ሜድያ መፂኡ ገንዘበይ በሊዓትኒ፣ ከምዚ ሓውራ ቅድሚ ሕጂ ብእስራኤል 60,000 ዶላር ተበሊዑ ነብሱ ዘጥፈ፣ በዓል ንሱ እዮም ኣብ ሶሻል ሜድያ መፂኦም ተዛሪቦም እምበረ፣ ክንደይ ከኣ ኣላ ብውሽጢ፣ ተበሊዓ ኣስቅጥ ኣቢላ ደላ ኣብ ውሽጢ ኣጊራቶ ማለት እዩ። ኣነ ሕጂ ገንዘብ ዝበላዕክዎ ገንዘብ የብለይ፣ ገለ ዝገበርክዎ ገንዘብ የብለይ። ጀስት ኣነ ጆክ ገይረ እንዳሰሓቅኩ ዓባይ መልእኽቲ መሓላሊፈ። እቶም ዝተረዳእኩማ ብፅቡቕ ተረዲእኩም ኣለኹም። እቶም ብሕማቕ ተረዲእኩም ንዓይ ታግ ጌርኩም፣ ንዓይ ዳውን ንክትገብሩ፣ ንዓይ ጃጅ ንክትገብሩ ሰባት ቪድዮ ናተይ እናሰራሕኩም ሼር ትብሉ ዘለኹም። ሓደ ኣሎ ሸሊሕ ባኒ፣ ባኒ ሱዳን፣ ምዘን ደቂ ኣንስትዮ ምኽርን ማዕዳን ዶ ገለ መለ ገለ ኢሉ ክመላለስ ዝውዕል በዓል ንሱ ንዓና ቪው ንክረኣየሎም፣ ቪው ንክትረክብ፣ ንዓና ታግ ጌርካ ገለ መለ ንዓይ ዳውን ክትገብረኒ ገለ መለ ከይትሓስብዎ። ብዙሓት ሰባት እዮም ኣብቲ ሜድያ ፀሪፎሞ፣ ኣብ ቲክቶክ ገለ ማለት እዩ። ብኸምኡ እዩ፣ ፀሊም ድዩ ሸሊሕ ድዩ ኢሉ? ንዓይ ከይመስለኩም፣ ኣነ ሸሊሕ ኣይኮንኩን። ኣጆኻ ንስኻ ንሽ ኢኻ። እስኪ። ንሸሊሕ ኣይኮንኩን፣ ክቡራት ተዓዘብቲ። ብጣዕሚ ኣብ ከምዚ ብጣዕሚ ዘናቐፀኒ መሊሰ ኢኻ ክሰርሓሉ ዝኽእል፣ መሊሰ ኢኻ ሓፍ ክብለሉ ዝኽእል። ንሕና እንዳተላገፅና ዋዛ ምሲልና ንዓኹም ዓባይ መልእኽቲ መሓላሊፍና ኣለኹም። ኣብዚ ፍሪቃስ ብዙሕ ነገር ከም ዝግበር፣ ብዙሕ ነገር ከም ዝጠፍእ፣ ቁልቁል ኣፍካ ክትድፋእ ከም ትኽእል ስኒ፣ ብዙሕ ነገር ከም ዘሎ ስኒ ክትፈልጡ ከም ዘለኩም። ብዘይጠቕማ ኣዋልድ ኣፍቂረያ፣ ተላለያ፣ ገለመለ ኢልካ 300 ወርሓዊ፣ 200 ገለመለ ይሰዱልና ኣለዉ። ዋይ ትሰደላ? ንዓኻ ኣሚና ድያ ስደት ወፅያ? 10 ሳንቲም ክሰደላ የብልካን። ንዓኻ ኣሚና ድያ ስደት ወፅያ? ከምቲ ፋሚላ ስድራኣ ንስደት ንበዓል ካምፓላ፣ ንበዓል ዩጋንዳ፣ ንዩጋንዳ፣ ንኣዲስ ኣበባ፣ ንግብፂ ደምፅዋ፣ ባዕሎም የውፅዋ። ሽዑ እቲ ናብራኣ ትገብረላ። ኣብ ኣፍሪቃ ካላ እንድሕር ሓዳር ጌርካላ፣ ናብራ ጌርካላ፣ ብግቡእ ካብ ስነ ስርዓት ከኣኒ ከም ዕድልካ ማለት እዩ ትነብር ማለት እዩ። ትቕፅሎ እቲ ናብራኻ ማለት እዩ። ግን ኣነ በዚ ዝገበርክዎ ገንዘብ በሊዐ ናይ ሆላንዲ፣ ናይ ጀርመን ከምዚ ገይረዮም፣ ገለ ገለ ሸሪጠዮም፣ ገለ ኣነ ዝበላዕክዎ ገንዘብ የብለይ። ኣነ ዓባይ መልእኽቲ፣ እቶም ቪድዮ ንዓይ ሰሪሕኩም፣ ብናተይ ንዓይ ቪድዮ ሰሪሕኩምለይ፣ ቪድዮ ሰሪሕኩም፣ እዚ ቆልዓ ከምዚ ኢሉ ትብሉ ነበርኩም፣ እዛ ቪድዮ እዚኣ ኸዓ ክሰርሑላ ክፅበየኩም እየ ማለት እዩ። ኣሰይቲ። ካብ ነዚአን ኣብዚ ዘለዋ ደይትፈልጥወን፣ ኩለን ደይኮናስ ኣለዋ ነተን ሕሱራት ንዐን ካብ ትሰዱለን ገንዘብ፣ ከይድካ እንዶ ነታ ጎረቤትካ ኣብ ኤርትራ ነበረት፣ ንዓ እንዶ ስደደላ 100፣ ንሳ ከማን ክትምረቐካ እያ። ነታ ኣብ ኤርትራ ነበረት ጎረቤትካ ንዓ ስደደላ 100፣ ንሳ ክትምረቐካ እያ። ካብ ንዘይትፈልጣ ሓንቲ ኣመንዝራ ኣብዚ ትስደላ ሰብ፣ ገንዘብኩም ካብ ብእልፊ ዘይጠቕማ ኣዋልድ ትብልዑ እዚ። ብዙሕ ነገር ስለ ንርኢና ንሕና ተዛሪብና። ሰሰናዩ። ኦኬ፣ ብዝኾነ ክቡራት ተዓዘብቲ፣ ብዝተኻእለ መጠን፣ በቃ ሰብሲ ንሕና ንዛረባ። ያው ቤተሰብ፣ እዚ ካራና ድማ ናብቲ ናይ መወዳእታ መደበይ ክወስደኩም። እሱ እውን መርከብ በኒቷ ኣብ ፌስቡክ ገጹ ዝገለጾ ብዛዕባ ህወሓትን ብዛዕባ ትግራይን ዘሕለፎ መልእኽቲ እኒኤ። እስቲ እዚ መደብ ተኸታቲልና ንመለስ። ተጋዳላይ እንፈልጦ ኣሚኑ ሓሪኑ ካብ ልቡ በረኻ እንትወፅእ እዩ። ድምፃዊ መርከብ ቦኒቷ ግፋ ጌጋ እዩ። ተጋዳላይ ዝበሃል ሽም እንፈልጦ ኣሚኑ ሓሪኑ ንዓዱ ካብ ልቡ በረኻ ክወፅእ እንተሎ እዩ። ናይ ትግራይ ታሪክ እውን እሱ እዩ። ብሓድነት ተተቓሊሱ ድማ ይዕወት። ኣዴታት ክበኽያን ጉያን የብለንን። ኣብ ሙሉእ ትግራይ ስለ ኣዴታት ተሓሲብና ግን መርጦ ኣልቃሽ ኣይንኹን። 5 ዓመት ኣብ ሱዳን ኬንዳታት ብዘይ ምቁራፅ ዝነብዓ ኣዴታት እውን ኣዴታት ትግራይ እየን። ንኹለን ይኹን። ከም ህዝቢ ንህላውና ክንነብር ተኾይንና ብሓደ ልቢ ብሓድነት ንቃለስ። መሳርሒ ጀኖሳይደራት ኣይንኹን። ብኹሉ ኣንፈት ብደቡብ ይኹን ብሰሜን ሰላም ንኽመጽእ ሓድነት ምትሕልላይ ወሳኒ እዩ። ዓው ዓው ናይ ዝበልካ ኣይኮነን፣ ካብ ልብና ይኹን። ሱቕ ዝመረጽና ናይ ተጋሩ ክፍተት እናረኣዩ ክኸፋፍሉና ላሕ እናበሉ ዝሓድሩ መሳርሒ ከይገብሩና ስለ ንሰግእ እዩ። ሰላም ንህዝብናን ንሰላም ዝደልዩ ኢትዮጵያውያን ከምኡ እውን ሰላም ንዝደልዩ ኤርትራውያን ንምነ። መልእኽቲ መርከብ ቦኒትዋ። ፅርይ ዝበለት መልእኽቲ እያ ቤተሰብ። እና እዚ ካብ ራናውን ናይ ሎሚ መደብና እዚኦም መስሉ ነይሮም። ብኻልእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። እስካዕ ሽዑ ግን እዚ ቪድዮ ተተመችኩም ላይክ ምግባር ከይትርስዑ ኢኹም፣ ከምኡ እውን ሳብስክራይብ ምግባር ከይትርስዑ ኢኹም ኣሕዋት። እና ደሓን ኩኑለይ፣ መቸኹም። ሸር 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 ኣሰይ ሸር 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 ላይክ።